ሰላም ሰላም ናይ እምነት ቻነል ዩቱብ ተኸታተልቲ ከመይ ቀኒኹም ደሕና ዲኹም? ሰላም ያኒ እግዚአብሔር ይመስገን ደሕና እያ። ንስኹምን ከምቲ ኣነ ሰላም ዘለኽዎ በቢዘለኹምዎ ሰላም ክትህሉ ይምነየልኩም። ከመይ እኒአኹም ደሕና ዲኹም? ባርክስ ሎማዓንቲ ብሓድሽ ነገር መፅአኩም ዘለኹ ቅድሚ ናብኡ ማለይ ግና ንቻነለይ ሳብስክራይብ ዘይገበርኩም ሳብስክራይብ ገበሩለይ። ሳብስክራይብ ዝገበርኩም ድማ ነዛ ቪድዮ ብላይክ ጀምርዎ እሞ እሽካዕ መወዳእታ ምሳይ ፀኒሕኩም ሃናፂ ርእቶኹም ኣብ ኮመንት ኣቕምጥለይ ንትገብሩለይ ምብርታዕ ንትገብሩለይ መራላዊ ሓገዝ ብጣዕሚ እየ ዘመስግነኩም። ቴንኪዩ ብጣዕሚ እና ሎማዓንቲ ከምቲ ልሙድ ካብ እንዳ ሊልና ኣሌክስ ከይወፃእኹ እየ መፅአ ዘለኹ። በቃ ልሕ ኢልና ክንዓርቆም ቀቢፅና እንዲና ዘለና ድሕሪ ምቕባፅ ብውሽጢ እንሰርሖም ዝነበርና ስራሕቲ ቤተሰብ ብጣዕሚ ብጣዕሚ እዮም ተበሳጭዮም። ብናይ ሊሊ ወገን ይኹን ብናይ ኣሌክስ ሓወይ ወገን ብኩሉ ማለት እዩ። ብውሽጢ ብጣዕሚ ብዙሕ ነገር እዮም ፅዒሮም ደው ኢሎም ብዙሕ ነገር እዮም ገይሮም። ሕዚ መወዳእታ ኮይኑዎም ብጣዕሚ እዮም ተናዲዶም። በተለይ ናይ ኣሌክስ ቤተሰብ ብጣዕሚ እዮም ተናዲዶም ማለት ኢና ክነግረኩም ኣይክእልን። ብቻ ግን ሎማዓንቲ ሒዘልኩም መፅአ ዘለኹ ኣሌክስ ሓወይ ኣነ እውን ባዕለይ መኺረዮ እየ ብዙሕ ተዛሪበዮ እየ ከም ምስማዕ ይሰምዐኒ እዩ። እሺ ጥራሕ እዩ ዝብለካ ግን ኣብ ተግባር ኣየተግብሮን እዩ። ሎማዓንቲ ትዝርብ ኣቢልክዮ እሺ ኢሉ ከይኸይድ እሞ ኣብቲ ዝገብሮም ተግባራት ግና ኣንፃርቲ እሺ ዝበሎ ኣንፃርቲ ዝምኸርክዮ እዩ ዝሰርሕ እንድዒ ሎሚ እስከ ተሓሳስበኒ ከማን ጀሚሩ ብስሩ ጥዕዩ ድዩ ገለ ክብል ጀሚረና። ንገዛ ንቤተሰብ እውን ማለት ኣብ ሚድያ ዝወፀ ስለዝኾነ ዳሕና እዮም ፅቡቅ ኣለው ኢልካዮም ምንም ክኣምኑካ ኣይኽእሉን። ምክንያቱ ንሳቶም ኦልረዲ እቲ ዩቱብ ይርእይዎ ስለዝኾኑ በቃ ቤተሰብ ዓዲ ከዓኒ ብጣዕሚ ተጨኒቆም ነብሰ ፁር ቆልዓሲ እንታይ ኮይኑ እዩ ዝርብሻ ዘሎ ገለ ኢሎም እዮም ብጣዕሚ ተናዲዶም። ሊሊ እውን ንእሽቶን ኣነጋጊረያ እየ ኩሉ ግዜ ኣነጋግራ እየ ግን ደሞ ብርግፅ ጥፍኣት የብላን ሊሊ እቲ ሙሉእ እቲ ጥፍኣት ኣሌክስ እዩ ይፈልጥ እየ። ግን እቲ ሓደ ሓዊ ክኸውን ከሎ እቲ ሓደ ከዓ ማይ ክኸውን ከሎ እዩ ፅቡቅ እምበር ኩሉ ግዜ ኩሌኻ ሓዊ እንተኮይንካ ተታሒዝካ ኢኻ ትነድድ ተታሒዝካ ኢኻ ትጉህር። ስለዚ ዘለኒ መማረፂ ነቲ ዝሰምዐኒ ምስማዕ እዩ። ስለዚ ካብ ኣሌክስ እሺ እናበለ ዝሕመኒ እስከ ንሊሊ ክናገራ ኢለ ትሕት ኢለ ክናገራ ብዙሕ ሞኪረ እየ። ግን ሊሊ ብጣዕሚ እያ ትናደድ ዘላ ከምዚ በቃ ኣነስ ምንም በደል የብለይን ኢላስ ማለት ይፈልጥ ኣለኹ ኣነ እውን ዘበደልክዮ ወይ ከዓ ትጎደለ ካባኻ ኣይኮነን ግን በቃ ይቕረ ግበሩሉ እሞ ንገዝኡ ይመለስ። ንሳ እውን ካብ ሂወታ ወፂያ ኣላ ኦልረዲ ወይኑ እውን ካብ ሂወትኪ ወፂያ ኣላ። ይቕረ ምግባርን ዘይምግባርን ችግር የብሉን ድሓር ክንሪኦ ኢና። ብቻ ግን እቲ ኩነታት ክዝሕል ዝኽእል ሲ ቤተሰብ እውን ከዕርፉ ዝኽእሉ ሲ ኣሌክስ ናብ ገዛ ተተመሊሱ ኢና ክነስተኻኽል ንኽእል ነገራት ኢለያ ናብ ገዛ ተመሊሱ ኣሌክስ ኣነ ከዓ ወፅየ ናብ ዓደይ ደአ ዋላ ናብታ ሆቴል ዝነበርክዋ ድየ ወፅየ እየ ዝኸይድ እንዳሰብ እውን ምንም ክኸይድ ኣይክእልን ገለ ኢላ እያ ኣብያትናና ብጣዕሚ እዩ ዝገርም። ብርግፅ ሕዚ ንወይኒ ዋላ ሓንቲ ክብል ኣይደለኹን እምበር ንወይኒ ክዛረባ እዩ ነይሩ ሓሳበይ በቃ ንዝተወሰነ ግዜታት እሲ ካብ ሂወቶም እሲ ርሓቅ ይብስሩ ዋላ እውን ብዝኾነ ይኹን ቪድዮ ይኹን ተደዊሉኩ ይኹን ከይትረኽቡ እዮም ክብላ እየ ሞኪረ። ወይኒ ከዓ ምንም ስልኪ ተልዕልየላን ምስቲ ትማሊ ምስቲ ፍቅሪ ትማሊ ምስ ሊሊ ዝተፈጠረ ነገራት ይመስለኒ ንኩላትና እያ ዓፃፅያትና እኒኣ ስልኪ ተልዕልየላን። ትማሊ እውን ሪኢኹምዎ ተኮይንኩም ቪድዮ በይኖም እዮም ሰሪሖም ኣሌክስ እና ቤቲ ምስ ሊሊ ኮይኖም ማለት ኢና። ንሊሊ ዝበደለ ጥራሕ ይኮነን ይቅርታ ዝብል ዋላ ዝተበደለ ይቅርታ ይብል እዩ ይቕረ ግበሩ ክሕደገልኩም ኢና ተባሂልና ንመን ነቶም ዝወደልኩም ኢና ተባሂልና ተረዲእኩም። ስለዚ ግዴታ ይቕረ ንምባልስ በዳሊ ክትከውን ኣለካ ማለት ኣይኮነን። ልቦና ዘለዎ እዩ ልቢ ዝወሓጠ እዩ ይቅር ዝብል ይቅርታ ከዓኒ ናይ ስንፍና ኣይኮነን ናይ ለባም ሰብ እዩ። ለባም ሰብ እዩ ይቕረ ዝብልና ንሊሊ ይቕረ ግበርላ ንዕና ይቕረ በልያ ወይ ደሞ ናብ ዝኾነ ቦታ ክንረኽባ ወይ ደሞ
ولا ናብ ገዛእ ከይድና እውን ይቕረ ክንብላ ችግር የብሉን ገለ ኢለና እያ ሊሊ ግን ምንም ክትርድአና ኣይከኣለትን ምንም በቃ ክትሰምዐና ኣይከኣለትንና ክሰምዐና ኣይከኣለትንና በቃ ዋላ ሓንቲ እንታይ ከም ንገብር እዩ ሕውሱሱሱስ ኢልና እኒኦ ብቻ ግን ኣነ ብወገነይ ወይንየ እዛ ቪድዮ ትሰምዕያ እንተለይኺ ሸር እውን ክገብረልክ እየ ስልክ ኣልዕልኒ ዋላ መሰንጀር ፅሒፈልክ እየ ቴሌግራም ደጋጊመ ደው ኢለልክ እየ ዋላ ብረሲድ ደው ኢለልክ እየ ግን ምንም ክተልዕልና ኣይከኣልክንና ስልክ ኣልዕልኒ ተኽኢልኪ ማለት ሓደ ግዜ ዘይጋገዝ ሰብ የለን ኦልሬዲ ተጋጊያላ እቲ ጌጋ መጀመር ተኣምን ምዃኑ ንኣኸ ይጠፍአከ ይኮነን ዋላ ደኣ ብዓይኒ ሕውነት ተቐራረቡ እምበይ ኣብ መንጎ ሓዳር ኣቲኻ ሓደ ሰብ ኣብ ሓዳር ውሽጢ ኣትዩ ብፆታ ብዘየፈላላይ ወዲ ይኹን ጓል ብዘየፈላላይ ኣንጻር ፆታ መሓዛ ክትህልዎ ደስ ይብለካኒ ወዲ ካሊእ መሓዛ ጓል ክትህልዎ ጓል እውን ካሊእ መሓዛ ወዲ ክህልዎ ደስ ኣይብለካኒ ኣብ ናቱ ቦታ ኮንኪ ወይ ከዓ ኣብ ናይ ሊሊ ቦታ ኮንኪ ክትርድእ እየ ይግባእ ስለዚ ዋላ ካሊእ ርክበ ይሓለኹም እሞሺ ኣነ ኣሚነ ከለኹ ግን መሓዛ ኣኽትከኒ እሞ ከዓነይ ብዘይ ናይ ሊሊ ፍቓድ ስራሕ ክትጅምርሲ ይዕጋበት እኒአዎ ዶ ኣብ ናታ ቦታ ኮንኪ ኣነ ብወገነይ ምንም ክዕግበኒ ይከኣለን ምክንያቱ ቢያንስ ምስ ሊሊ ተሓዊስኩም ክትረዳድኡ ተረዳዲእኹም እቲ ስራሕ ክትጅምርዎ ይከኣል ነይሩ ተዘይ ኮይንስ ሊሊ ብዘይፈለጠቶ ነገር ክልቲኹም ስራሕ ክንጅምር ኢና ምባለሲ ብጣዕሚ እዩ ጌጋ እዩ በቃ እዩ ዋና ከናድዳ ዝኸኣለ ከዓኒ ክተዕልለኒ ከላ ንሱ እዩ ኣናዲድዋ ተረዲእኽኒ ስለዚ ብዝኸኣልክዮ መጠን ይቅርታ ክትብሊ ወይ ድማ ክትቀበልና ይላወወኪ ዋናው ግን ስልኪ ተተልዕልኒ ደስ ምበለኒ ነይሩ ናይ ተመልከትቲ ፀርፊ ብዙሕ ትፅረፈለ ከይርድአኒ ይርኢ ኣለኹ ክስምዐኪ ይኽእል እዩ ከም ጓል ሰብ መጠን ግን ናይ ሶሻል ሚድያ ክትመፅእ ከለኺ ሲጀመር ኩሉ ነገር ክትቅበል ኢኻ ትመፅእ ተረዲእኽኒ ፀርፊ ናእዳ ተግሳፅ ብዙሕ ነገር ኢኻ ትቕበል እቲ ክትወስዶ ዝግብአካ ከዓ ትወስዶ ክትሓድጎ ዝግብአካ ከዓ ትሓድጎ ተመልከትቲ ከዓ ሓቆም እዮም እየ ኢለ ኣነ ምክንያቱ ኩሉ ግዜ ካብ ሰብ ፅቡቅ ኣይንፅበን ኢና ጌጋ ተይሉካ ሰብ መስትያትካ ትጋገለኻ ትፀርፊ ትኽክል ኣይኮነን ኣነ ንፀርፊ ትኽክል ኣይብሎን እየ ንሰብ ፀሪፍካ ይኮንካ ትግስፆ ወይ ከዓ ፀሪፍካ ይኮንካ ትእርሞ ወይ ከዓ እሰይ ኢሎም እዮም ሪኦየ እየ ኩሉ ኮመንት ናይ ትማሊ ዝነበረ ኣብ ናይ ዝለቐቕኩምዎ ቪድዮ ብዙሕ ሰብ እሰይ ድገምያ ገለገለ ዝብሉ ኮመንታት ነይሩ ብርግፅ ንሳቶም እውን ከምቲ ሊሊ ናብ ስምዒት ኣትያ ዝፀፍዐትኪ ንሳቶም እውናይ ናብ ስምዒት ኣትዮም እዮም እምበር ርግፀኛ እየ ሕዚ ይቅርታ እንተተባሂልክንስ ቤተሰብ ዘይምለሱ ንኣብነት የብሎምን ለዋሃት እዮም ክትስሕቁ ከለኹም ይስሕቁ ክትበኣሱ ከለኹም ይጭነቁ ክትጭነቁ ከለኹም ይጭነቁ እዮም ዘለዉ ስለዚ ይቕረ እንተይልክስ ይቕረ ክገብሩልክ እዮም ርግፀኛ እየ እና እቲ ፀርፊ ከም ተግሳፅ ጌርኩ ወሰድዮ ውሽጥኹም ባዕልኹም ክሽካዕ ትፈልጥዎ ከዓኒ ንሳቶም ክወስድዎ ዝኽእሉ ግምት እዮም ወሲዶም ዘለዉ ከም ኣሕዋት ድኹም ጌርኩም ዶ ወሲድኩምዎ እኒኢኹም ንሳቶም ከዓነይ ምስቲ ሊሊ ናብቲ ስራሕ ክትሕወስ የብላን ወይ ድማ ሊሊ ብዘይፈለጠቶ ነገር ስለጀመርኩምዎ እቲ ስራሕ ንሳቶም እውን ከምኡ ገይሮም ጠርጢሮምኹም ብካሊእ ዓይኒ ጠሚቶምኹም ክንደይ ዓመት ኣብ ፍቕሪ ዝፀንሑ እሞ ከዓ ንመርዓ በቂዖም ንውላድ ክወቕዑ ኣብ ዝግጅት እናሃለዩ ከምዚ ኢልክ ክትዘርጊ ወይ ድማ ከምዚ ኢሎም ክርበሹ ኣይኮነን ቤተሰብ ናይ ተመልካትስ ናይ ማንም ሓላፊ መንገዲ እውን ደስ ይብሎን እዩ ስለዚ እንተመልከቲ ኣይተሓዝሎም ሰብ ዝረአዮ እዩ ዝፅሕፍ ዝመሰሎ እዩ ዝዛረብ ምክንያቱ ምሳኺ የለን ኣብ ውሽጢኺ የለን ኣነ ጋጣሚ ኩሉ ዕሊልክኒ ስለዝኮንኪ ኣሌክስ እውን ኩሉ ዕሊልኒ ስለዝኮነ ብርግፅ ንእሽተን ክርዳእልኪ ክኢለ እያ ግን ሊለይ ብዘይብሉ ስራሕ ክንጅምር ትብል ግን ኣብዛ ፓርቲ እዚኣ ግን ኣነ ኣይረዳደላን ስለዚ ወይንየ ዘረባ ከይብዝሐሎም ንኣቶም እውን ተኽኢልክ ስልክ ኣልዕልኒ ብጣዕሚ በቃ ከምዚ ስልክ ሰልዕልኒ እሞ ብዙሕ ነገር እኒኦም ምክንያቱ ዓዲ ብጣዕሚ እዮም ተሻቂሎም ዓይኖም ወይ በቃ እንድሕርን ኣብዘን 3 መዓልቲ እዚአን ገለ ገይርኩም ተዘይተዓሪቕኩም ወይ ተዘይዓሪቕኩምዎም ኣነ በቃ ቦጊደ ይመፅእ ኣለኹ ኢላ እያ በቃ ከምኡ እያ ኢላ ሕዚ
ስለዚ በጃኺ ለኪ ስለ ቤተሰብ ኢልኪ ስልከ ልዕልኒ ክረኽበኪ ከራኽበኩም ወይ ድማ ተኽኢልኪ ናብ ሊሊ ወይ ድማ ናብ ኣሌክስ ደው ኢልኪ ክትረኽቡ ሞክሪ እና ኣበጃኺ ለኪ ስልኪ ኣልዕልና ቤተሰብ ዓዲ ብጣዕሚ ተጨኒቖም ኣለዉ። በቃ ዓይኖመይ ብትኽክል እያ ተናዲዳ በቃ ብዘን 3 መዓልቲ እዚአን ሓደ ነገር ተዘይገርኩም ይመፅእ ኣለኹ ይብለኩም ገለ ይብለኩም ብጉ ኢለ ክመፅእ እየ ኢላኒ እያ። ስለዚ ገለ ግበሪ ብጣዕሚ ገለ ግበሪ እና ተመልከተይ ቀፃሊ ቪድዮ ሽካዕ ዝመፀኩም ኣብዚ ሕልኩም ቮይስ እዚኣ ትመስል ነይራ ናይ ሎማዓንቲ ትሕዝቶይና ቴንኪዩ ባይ ባይ